ብዛዕባ ዕዳ ዘይከፈልካዮ እንድሕር ኣለካ፣ ከም ድላዮም ድዮም ወለድ ክፈል ክብሉኻ ዝፍቀደሎም ክነግረኩም ይደሊ። ድማ ኣብ ኩሉ ምዕቡል ሃገራት ዘለና ኣገዳሲት ዝኾነት ቪድዮ እያ። በርከ እቲ ኣገባብ፣ እቲ ሕግታት ዝተመሳሰለ ስለ ዝኾነ ማለት እዩ። እዚ ከዓ ንኣብነት ናይ ኤሌክትሪክ ኣይከፈልካን ወይ ናይ ሞባይል ኮንትራት ዝኽፈል ዝነበረካ ኣይከፈልካን። ብዙሕ ግዜ መዘከርታ ይሰዱልካ እዮም፣ ክነዘኻኽረካ ንደሊ፣ እዚ ዕዳ ኣለካ ይብሉኻ እዮም። ገሊኦም 2 ቅርሽን 50 ድዮም ወይ ዝኾነ ከዓኒ ተወሳኺ መቕፃዕቲ ቁሩብ ይሰዱልካ እዮም። እሱ ማለተይ ግን ኣይኮነን። ድሕሪ ውሱን ግዜ ግን እቲ ዕዳ ናትካ ወለድ ይፈጥር እዩ። እዚ ከዓ እንታይ እዩ፣ መዓስ እዩ ድማ፣ ክንደይ እዩ ዝፍቀደሎም ኣብዚ ክገልፀልኩም ይደሊ። ብጠቕላላ ክንብሎ ንኽእል እቲ ወለድ እንድሕር ክፈል ዝብል ደረጃ በፂሕኻ ብኢንካሶ ድዩ ወይ ብቐጥታ እቲኦም ኮንትራት ዘለካ ከማን ወለድ ክፈል ክብሉኻ ክእሉ እዮም፣ ይፍቀደሎም እዩ። እዚ ከዓ ከመይ እዮም ካልኩሌት ዝገብርዎ? ብጠቕላላ